سلمنتايم سبات قالات كازا يخبروا لك سلمنتايو نقول سب حراينا بلكان هالخا واقخنا قدل زخيد اتحقي خنقركا اتتصقم سبات زي كونس اتنسغا نقزار اسخا زغمت كاي واقايو لومي عالم بملء بخبري خطمتك كان كتسقدل كان زقبرو حمشتا مشتراو حقتات كنقركا بفلاي اب مبراب حيث تغمته هيوت كامل بملء كغيرو ايو بتناي مفلم تغنجمر كلنا اب قدر حدث تغمته نقزار اسخا مخبار مالت تعبيتنيا مخان وين سبات من عق مالت زي كونس نتي عملاخ زهابك من النتن كبرن بقب مردع مالتيو if you are not for yourself who will be for you زبها لبها هلالو نبعلخات زي كوينكا نعخا من يخونلكا نبعلخات تهبا واقا ملكع واقا خايو كم زفلت علم لكع كم مستواتيا نرأسخا تحت واقا تهبكايا علمون حسر واقا جيرح تقزأكايا نرأسخا كم كبار عنك انت ريخايا جن كل سبت نكاقا كخبرا كان كحزكاني قدد سبات نعاقا بخمي كحزوخا خمزلو تمهرتم نسخا بعلخاخا زعبا رأسخا اتزارو منقالات حيل اللوميو أنا يكولانيه أنا عدلي باللي ينزوب لغالات ننبسخا زغطلو سميهم نرأسخا بحماك تزارو خلخا نوشتاو حيل خايخا تدخم زلخا نمجزار رأسخا أنا خوريه أنا تعرنيايه أنا تصبغي قبأني يلكا ختنقرا خلخا منفسك حدس مورالكا دما يلعل كل سب دوخون قلنا لو فتصم زبهال سب يلن أفلالايقن يتم رؤسهم زخورو سبات دخامهم نايك أربا مخرتم ويكا عمس فتاري أمي مش فتحوا أبقدم سبات كل جزي دوخون قلنا خاطر حتر إتخوينكا سبات بناي دنقاز عين خريخا جمرو دنقاز دما أخصح حد درجايو كأوز حلفة جن نابن عقتيو صغير نسبات حيل خانسن عاد كان ريوم دخام كاجن نمعوالة خاتة تقوملو نجزار اسخام خبار مالت أيفال موال ملماد مالتيو كبر خاز تنكفن جزي خاز بخنن ويد ما من النت كاز حسر نجار كما تخلو إن بغت بالكت كيلا لكا سبات مسمر كخفل تخلو نعاها متنكافي تنقو حدا سب نعاها كم دلله يخجعوت الكاتفقد كالو نرسخي خبر كيان مالتيو نجزار اسو زخبر سب فلوي تلال مقوسلو كي تزاربه كبرين صغارة كمزي عينت سب نفوعت سباتن صبوع عدلن ناو يسحب نرأسها تخبرا خلخا نخالقتون كمي كم تخورم تفلتيخا كمي انتيلكا زي بالكا تهبا يتخلنخا نرأسها زي حابكا يا خبري نسبات كتهبهم ما يتخلنخا كبر خاب إيدكايا علمني عخا تبكا قبر ملسي نسخا خاب نجزار رأسها تهبا خبري استبقى سيو سلازي رأسها غنى بمننت كادما تحبن قالات كون أتبق لنفسها دما أبتي زبالت أهوكات زيبولو هابتي غيركا حزا شعون عخا علم بمولي اختدالي كانيان كتسقدل كانيان كالاي أيفال مبال انبي مبال لمد أيفال مبال حدا خابتون كبرتن قنا دما أزيو أدلاينا هيوتنا خالتيو كل جزي حراي تبلتخونكا ترقمنا يقزار رأسي مدابن إلامان دليتن يبليني خاتب الزلخا مالتيو سبات كل جزي حراي نزبلم سب كم مقلقلي دا عنبر كم مشارختي أيري ونيوم كل جزي فقادنياتات مخوان نعانا نمركاب قليل يقبرو زخوانا قليل نقرد ما واقو تحتيو وركي سلامنتاي كبار كوينو أب كل خرنعات منقدتات سلازي يركبيو نسخاونكم يخا نخل سبن نخل خونتاتن ألو ختبلكا كمتي أب كل بوتاز ركب إمني كتكوتر تجمر أيفال كتب الكالخاقن جزي خانك كان كبر مخانو بملكت هبلخا مالتين نحاد سب زيت مكانجر أيفال كتب له خلخان نرأسخا جن قوة تبلا لخا مالتيو نجزار اسخا نتعنا خان عرفت خان ويكعن علامة خان قوة تبلا لخا مالتيو سبات كتحقو سيلكا حراي كتب الكالخا نرأسخا تقول اللخا واشتخانا تقاومه حراي مبال لنفسخا متلهم مالتيو بوزي حساب أيفال انتيلو سبات كتولوني يميلنا نفرح تتحققن تتتصاراريو نخل سب حراي تبلتخوينكا سبات كتقوم الكاي جمرو زي دما او وشتخا قرح انت فتر اب موداتا دما اتركب يبالاشو ايفال موالقن نصر قدب سلاز فتر سبات اوي دو كم زولو يفلتو زي دما تعوين نوحن زصنح كبرن فقرن دما يفتر سالساي مستركا او وشتخا هلو حدا مصحف كل قصات تناوي بمستوده سبات ام مدردر يقمطو ونبر دقيمو ميريون نسخاون كل مستر كان حلف تاريخ كان دخام كان مدب كان
ንኹሉ ሰብ ትነግር እንተደኣ ኮይንካ ትርጉምካን ክብርኻን ምስትውዓልካን ይጠፍእ ሰባት ብዛዕባኻ ዘይፈልጥዎ ናይ ምስጢር ገጻት ምዝህሉ ኩል ግዜ ብናፍቆትን ብኽብርን ክጥምቱኻ ይገብሮም ብዛዕባ ድኽመትካን ውድቀትካን ንኹሉ ሰብ ምዕላል ንሰባት ናብቲ መጻኢ ህይወትካ ዝበፅሕኻዮም ምርኣይ ማለት እዩ ሎሚ ፈተውትኻ ዝመስሉ ሰባት ጽባሕ ክቕየሩ ይኽእሉ እዮም ምስጢርካ ኣብ ውሽጥኻ ምስ ዝኸውን ግን ንመንነትካ ዝከላኸል ዓብዪ ድፋዕ ሓጹር ኣለካ ማለት እዩ ሰባት ካሕሲኻ ዝጥቀሙሉ ሓበሬታ ይተሃቦም ከምቲ ሓደ ዘርኢ ኣብ ውሽጢ መሬት ኣብ ጸልማት ተሓዊኡ ዝበቅል ዓበይቲ መደባትካ እውን ኣብ ውሽጥኻ ክወስሉ ኣለዎም ሕልምታትካ ገና ከይተተግበሩ ንሰባት እንተነጊርካዮም ብኣሉታዊ ርእቶታትን ብቕንዓቶምን ነቲ ድሌትካ ቀትልዎ ይኽእሉ እዮም ምስጢርካ ዓቂብካ ብስቕታ ስራሕ ውፅኢትካ ምስ ተረእየ ድማ ንባዕሉ መልሲ ክኸውን እዩ ኣብ ማሕበራዊ ርክባት ኩሉ ሰብ ብዛዕባኻ ዝፈልጥ እንተኮይኑ ንዓኻ ንምንዓቕ ቀሊል ይኾነ እዚ እኮ ክስቶ እዩ እዚ እኮ ከምዚ እዩ እዚ እኮ ከምዚ ይሰርሕ ኩሉ ነገር እኮ ንፈልጦ ኢና ዝብል ስምዒት ኣብ ሰባት ይፈጥር ንገዛ ርእስኻ ሓያል ምስጢራዊ ሞገስ ክህልወካ እንተደኣ ጌርካ ግን ሰባት ኣብ ቅድሚኻ ክዛረቡ ከለዉ ይጥንቀቑ ንዘረባኻ ድማ ብዓብዪ ትፅቢት ይሰምዕዎ ውሽጥኻ ከም ኣዝዩ ዓሚቕ ባሕሪ ይኹን ሰባት ኣብ ላዕለዋይ ክፋልካ ክሕምሱ ይኽእሉ እዮም እቲ ውሽጣዊ ሃብትኻ ግን ንዓኻ ነቶም ብሓቂ ዝቐርቡኻን ጥራሕ ዝተተሓዘ ይኹን ምስጢርካ ዝዓቀብካሉ መዓልቲ ንርእስኻ ናይ ንግስነት ዝሃብካያ መዓልቲ እዩ ሰባት ብዛዕባኻ ክግምቱ ሕደጎም እምበር ኩሉ መርኣያኻ ይትሃቦም ራብዓይ ካብ ዘረባ ብተግባር እዮም ከም ዝፍለጥ ኣብ ዓለም ክልተ ዓይነት ሰባት ኣለዉ እቶም ክገብር እየ እናበሉ ዝዛረቡን እቶም ከይተዛረቡን ዝገብሩን ሰባት ንዘረባኻ ከኣምኑኻ ይኽእሉ እዮም ንተግባርካ ግን ይስዕብዎ ቃልካ ናይ መንነትካ መለክዕ እዩ ጥራሕ ዘይኮነስ ከም ፌርማኻ እውን እዩ ሓደ ሰብ ቃል ኣትዩ እንተዘይፈፂምዎ እቲ ፌርምኡ ዋጋ ከም ዘይብሉ ወረቐት ይኸውን ክመጽእ እየልካ እንተዘይመጺኻ ክገብሮ እየልካ እንተዘይጌርካዮ ቀስ ብቐስ ኣብ ቅድሚ ሰባት ዘለካ ተኣማንነት ይጠፍእ ብስቕታ ስራሕ ውፅኢትካ ግን ነኮዳ እዩ እዚኣቶም ሓያላት እዮም ዝበሃሉ ሰባት መደባቶም ኣብ ውሽጦም ሒዞም ብስቕታ እዮም ዝሰርሑ ብዙሕ ብምዝራብ ነቲ ስራሕ ዝደለኻዮ ሓይሊ ይብትኖ እዩ ተግባርካ ባዕሉ ክዛረብ ክትሓድጎ ከለኻ ግን ሰባት ክንዕቑኻ ይኽእሉን ጥራሕ ዘይኮነስ ውፅኢትካ ካብ ኣሽሓት ቃላት ንላዕሊ ዓዊሉ ይዛረብ ብዘረባ ንሰባት ንግዚኡ ክተታልሎም ትኽእል ትኸውን ተግባር ግን ሓቂ እዩ ሰባት ንዘረባኻ ጥራሕ ሰሚዖም ጎበዝ ክብሉኻ ይኽእሉን ተግባርካ ምስ ረኣዩ ግን መንነትካ ይፈልጡ ንሰባት ብዘረባኻ ንምምሳጥ ኣይትፅዓር ብተግባርካ ንምልዋጥ ድኸም ሰባት ንዘረባኻ ክርስዕዎ ይኽእሉ እዮም ዝገደፍካሎም ስምዒት ግን ንዘለዓለም ይነብር ቃልካ ክቡር ክኸውን እንተደኣ ኮይኑ ክትገብሮ ዘይትኽእል ነገር ክገብሮ እየልካ መፅባዕ ኣይትእትዎ ሓደ ክገብሮ ይክእልን እየ ምባል ካብ ክገብሮ እየልካ ምትራፍ ኣዝዩ ይበልዝ እዚ ንዓኻ ከም እሙን ሰብ የቁፅረካ ዓለም ብቓላት ዝመልኡ ሰባት ሰልችዋ እዩ ብተግባር ዝተለወጡ ሰባት ግን ትናፍቕ ብዙሕ ኣይትዛረብ ሕልምታትካን መደባትካን ንኹሉ ሰብ ኣይተካፍል ኣብ ክንድኡ ብስቕታ ስራሕ ውፅኢትካ ምስ ተረኣየ ድማ ዓለም ብኽብሪ ክትጥምተካ እያ ሓምሻይ ናይ መወዳእታን ጽኒኢልካ ምስማዕ ኣብ ዓለም ክልተ እዝንን ሓንቲ ኣፍን ዝተዋሃበና ካብቲ ንዛረቦ ንላዕሊ ክንሰምዕ ስለተደለየ እዩ ሰባት ብዛዕባ ርእሶም ክዛረቡን ሓሳባቶም ከካፍሉን ባህሪ ፍትወት ነብሲ ኣለዎም ጽኒኢልካ ክትሰምዖን ከለኻ ንስኻ ክቡርን ኣብ ሓሳብካ ኸዓ ዓብዪ መልእኽቲ ኣለዎ ዝብልኻ ተመሓላልፍ ዘለኻ ሰባት ንዝሰምዖም ሰብ ካብ ዝኾነ ይኹን ካልእ ሰብ ንላዕሊ የኽብርዎን ይፈትውዎን ይኣምንዎን እዚ ድማ ሰባት ከይተረድኦም ናብኡ ክሓስቡ ይገብር መብዛሕትኡ ሰብ እቲ ዝዛረብ ዘሎ ሰብ እዩ ነቲ ዘተ ዝቋጻጸሮ ዘሎ ኢሉ ይሓስብ እቲ ሓቂ ግን ተጸራሪ እዩ እቲ ዝሰምዕ ሰብ ዘሎ እዩ ተቋጻጺርዎ ዘሎ እቲ ዝሰምዕ ሰብ እዩ ግን ሓበሬታ ዝእክብ ናይ ተዛራባይ ድኹም ጎኑን ሓያል ጎኑን የጽንዐሎ ማለት እዩ ኣተሓሳስቡ እውን ይግምግሞ ኣሎ እቲ ዝዛረብ ግን ሓበሬታ ይህበሎ ጽኒኢልካ ምስ ሰምዕኻ ኣብ መወዳእታ እትህቦ ሓንቲ ቓል ካብቲ ዝተዛረበ ንሰዓታት ዝበሎ ንላዕሊ ሚዛን ጽልዋ ይህልወካ ማለት እዩ ኩል ግዜ ዝዛረብ ሰብ ቃላቱ ይረኽሱን ወይ ከዓ ዋጋ ይሰኣኖም እዩ ሰባት ድማ ንሱ እኮ ጠርዓርዓ እዩ ዝብል ስቑኢሉ እኮ እዩ ዝጉረን ዘይፈልጥ ክብሉኻ ይጅምሩ ጽኒኢልካ ሰሚዕኻ ብውሑዳት ቃላት ትርጉም ዘለዎ ሓሳብ ክትህብ ከለኻ ግን ሰባት ንዘረባኻ ከም ወርቂ ይጽበይዎ ቃልካ ትሑት ጽቡቕ ትርጉም ዘለዎ ምስ ዝኸውን ክብርኻ ኣብ ቅድሚ ሰባት ይውስኽ ጥበበኛ ሰብ ቀልጢፉ መልሲ ንምሃብ ኣይጋገን እዩ ኣብ ክንድኡ ስለምንታይ ከምኡ ኢልካ
ወይ ድማ ዝያዳ ክተብርህለይ ትኽእል ዶ ዝብሉ ሕቶታት ብምሕታት ንዘረቡ ዝያዳ ክፍቶ ክኸውን ይገብሮ። እዚ ድማ ንዓኻ ከም ዓሚቆ ተሓሳስባ ዘለዎ መስተውዕልን ትናን ዘለዎ ሰብ ገይሮም ይርኢኻ። ሰባት ምስ ሰብ ዘይኮነስ ምስ ጥበብ ዝዕልሉ ኮይኖም ይስምዖም። ቀልጢፍካ መልሲ ምሃብ ግን መብዛሕትኡ ግዜ ናብ ጣዕሳን ጌጋን እዩ ዘምርሐካ። ጽኒኢልካ ትሰምዕ ከለኻ ግን ነቲ ኩነታት ብግቡእ ክትመዝኖን ዕድል ይበካ። ሓደ ሰብ ጸርፊ ወይ ከዓ ሕማቅ ቃል እንተተዛሪብካ ስቕ ኢልካ ጽኒኢልካ ተሰሚዕኻዮ እቲ ስቕታኻ ንዕኡ ከሕፍሮ ይገብሮ። ንዓኻ ግን ናይ ስምዒት ጎይታ ገይሩ ይርኤካ። ምዝራብ ከም ብሩር እንተደኣ ኮይኑ ምስማዕ ግን ከም ወርቂ እዩ። ጽኒኢልካ ምስማዕ ምርኣይ ድኻም ዘይኮነስ መርአይ ውሽጣዊ ሓይልኻን ርእሰ ተኣማንነትካን እዩ። ዓለም ብጫውጫውታ እያ ተመሊኣ። ጽኒኢሉ ዝሰምዕ ሰብ ምስ ትኸውን ግን ኣብ ማእኸል እቲ ጫውጫውታ ከም ክባር ዕንቁ ክትደምቕ ኢኻ። ኣብ መወዳእታ ሓደ ነገር ክነግረካ፣ ክብሪ ካብ ሰባት ዝወሃበካ ህያብ ዘይኮነስ ንሕና በዓልና ነጥርዮ ነገር እዩ። ስለዚ ዝያዳ ስማዕ፣ ውሕድ ተዛረብ፣ ብጥበብ ድማ ንበር። ነዞም 5 ሕዚ ዝረኣናዮም ነጥብታት ኣብ ህይወትኩም ብምጥቃም ሰባት ንዓኹም ዘለዎም ኣይረኣያ ክቕይር እዩ። ክብራት ተኸታተልትና ክሳዕ መወዳእታ ስለ ተኸታተልኩምና ብኽብሪ ነምስግን። ኣብ ዝቕፅል ንዝብናው ቪድዮ ብቐዳምነት ንኽበፅሐኩም ቻነልና ላይክና ሼር ብምግባር ቻነልና ሓደሽቲ ዝኾንኩም ሳብስክራይብ ብምግባር ናቻነልና ቤተሰብ ንኽትኮኑ ክሳዕ መወዳእታ ስለ ተኸታተልኩምና ደጊምና ብኽብሪ ነምስግን። ኣብ ዝቕፅል ክሳዕ ንራኸብ። ኣብ ዘለኹም ሰላም ኩለይ ቻው።